እዚ ናይ ሎሚ ዘሎ ፍቕሪ ከመይ ከመይ ኢኹም ተከናውንዎ? ከመይ ከመይ ኢኹም ተከናውንዎ? ደሓር ትሪኦ ኣለኻ ኸዓ 39 ረጊጽናሲ 41 ዓመት እኮ እያ ተሪፋ። 20 ረሲዕኹም ኣበይ በርሀ? 20? 20 ረሲዕኹም ኣለኹም። ኣታ 40 እየ ድግብራ ኣታ ሳም ወደይ። ኣበይ በርሀ? ኣነ ዶ ጓል ኣበይ በርሀ? ናይ ፋልካን? እሞ እንታይ ደኣ እሞ ንዓይ ክትርስዑ? ኣነ ኣብ 20 በጺሐ ይጨቃጨቀካን እንዴ? ኣብ 20 በጺሐ ይጨቃጨቀካን። እዚ ምስኣል ፈቱ ነይረ፣ ቅብኣ ገለ። ከምዚ ተንበሊኖ ገለ መለ ማለት እዩ። ኣታ ከምኡ ጌርካ ኣይትጽፍዓዮ። ስቕ እስከ በል እስኺ። ዋ፣ ኣነ እንታይ ገይረካ ኣነ? ነዛ ጓል ሓወቦይ ኣብ ፍቕሪ የእቲኻሲ ናብ ኣዲኻ ኢኻ ክትከይድ ደሊኻ። እሞ እንታይ እየ ክብላ ኣነ ሕጂ? እንታይ ክብላ ደሊኻ? ፍቕሪ። ዋ፣ ስምዓኒ እሞ ክነግረካ፣ ሓዋ እኮ ንዓይ መጉዱብ ነይሩ እኮ እዩ ስሒትኒ ነይሩ። መጉዱብ እንዳቐሊልኒ። ፋስ ገይረ ኣነ ክፍጭፍጨካ እየ። ፋስ? ዋ፣ ኣታ ከመይ ኢኹም? ኣታ ገዛኹም፣ ኣታ ከመይ ኢኹም? ወኸምሮ እዝነይ ቀዲድኒ። ዋ፣ እንታይ ኾንካ እስኻ? ሰጥ ኢልካ ፍቕርኻ ትገብር። ምስኣ? እወ። ዋ፣ እሞ ካብ ሎሚ ሓንቲ ሰጥ ኢልካ ፍቕርኻ ተርእየኒ። እወ፣ ሕጂ የመስግና። ስነ ጥበብ ሃልኪ ኣለዎ፣ ድኻም ይሓትት እዩ። እቲ ድኻም ምስ በርትዓካ ነኽበረት ትጸልኣ። በቲ ድኻም ምስ ተሓጎስካ ከኣ ነኽበረት ተመስግና ማለት። ኣታ ደሓን ዲኹም ክንዲ ዝዋዕዋዕ ትብሉ? እታ እንታይ ተረኺቡ? ሬድዮ ይሰሪቑኒ እንዳ በለ ብዘይካ እዚ መን ይሰርቃ? ኣነ ደይ ትሙት ሬድዮ ወሰድኩ ገለ ወሰድኩ ያ ትማት። ዋ፣ እቲ መበይ ዋላ ገዛ ንድለይዋ ገለ ኣምጺእኩም ኣይትኾኑ። ኣቲ ሸይጠያ እንዳበለኒ ባዕሉ። ዋ። ያ ናይ ሸጥኩን ዋና ትማ የማነ እታ ንገሩና እታ ያ ባ። ኣታ የማነ ኣነ ሸጥኩዋን ኣይወሰድኩዋን እዩ ዝብል ዘሎ እዚ ቆልዓ። ሓቅኻ፣ ሓቅኻ። እሞ መን ደኣ ወሲድዋ? ቁም ነገር ኣይፈቱን እየ። ፐርከ ቁም ነገር ባዕለይ ኣለኹዎ። ኣብ ገዛይ ባዕለይ ስለ ዘለኹዎ፣ ኣብ ጣውላ ከድካ ቁም ነገር ገለመለ ገለ ኣይፈቱን እየ። ፐርከ እቲ ቁም ነገር ባዕለይ ኣለኹዎ እንዴ። ቻው በል እዛ ጓለይ። ቻው። ዓሰላመ። ቻው በል። ኣምላኽ ምሳኺ እዛ ጓለይ። ቻው። ኣጆኺ። ቻው፣ ቻው በል። ግን ሓደ ወርሕስ ነይራ እያ ደይተኸፍለት። በቃ፣ ቁርጣ ይበልካኒ። እንዳገለ ወርሒ ትብላ? ውላድካ ዘይኮነት። ደሓን፣ ደሓን፣ ይቕረ ግበርለይ፣ ይቕረ ግበርለይ፣ በቃ። ቻው። ሰላም ይእትኹም። ደሃይ ኣይተጥፉልና ኢኹም። ዝኾነ ተዋሳኣይ፣ ዝኾነ ኮሜድያን ክዋሳእ ይኽእል እዩ። ዝኾነ ተዋሳኣይ ግን ኮሜድያን ክኾን ኣይክእልን። ንስኺ ደኣ ክብሪ ሓፍተይ። ኣቱም በርሀ፣ ኣነ ብርኽቲ፣ ብርኽቲ እየ በዓልቲ ቤትኩም። በዓልቲ ቤትኩም? መዓስ ተመርዒና? ኦይ፣ ካብ ንምርዓው ደኣ 35 ዓመት ጌርናስ፣ ወሊድናስ ኣመርዒና ከማን። ዋዕ! ኣየ ክብሪ ሓፍተይ፣ ኣነ 35 ዓመት ደይገበርኩስ፣ ካብ ንምርዓው 35 ዓመት ጌርና። ገረቤ ገረብ፣ ገረቤ ገረብ፣ ሓወይ ኣለኒ ኣብ ስዑዲ ዓረብ። ፈጺሙ ዓረብ ዘይዛረብ፣ ፋካ የብሉ፣ ቋንቋ የብሉ፣ ኣሎ ይነብር ኣብ ስዑዲ ዓረብ። እናበለ ዘጀመረና ኣፍና ከይከደናዩ ዕላልና ተወዲኡ። ዋዛን ቁም ነገርን መካይድቱ ህይወት እዮም። ቁም ነገር እኳ ብዙሕ ኣየብዝሕን እዩ። ሰብ ምስሓቕ እዩ ስርሑ። ሰሓቕ ድማ ዕድመ ይውስኽ እዩ። ኣብ መዓልታዊ ህይወትና ተዋዛይ ተጫራቒ ሰብ የጋጥመና እሞ፣ እዋይ፣ ኩሉ ግዜ ተትስሕቕ ክሳብ እንብል ንኸውን። ንሎሚ እምበኣር ክቡራት ተዓዘብትና፣ ሓፈሻዊ ዕዮታትን ዝሓልፎ ብድሆታትን፣ ከምኡ እውን መዓልታዊ ህይወት ኮሜድያን ዳዊት እዮብ ከነቕርበልኩም ኢና። ከበሮ፣ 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 ከበሮ። ኣፍቃሪት ሒዘ ጀሚረ ክጠብሳ፣ ፍቕር ፍቕርና ከስትያ ማሪሳ፣ ውላድካ ኢላትኒ ካብ ካልእ ጠኒሳ፣ ኣሳጊርካሲ ሕቖኣ ትመስሳ። ነርድ፣ ነርድ፣ ተመልሶ ክብሉ፣ ሓዉ ንመምህር እልፊ ክብሉ ስለ ዝዓረቐ፣ ኣብ ዓዶም ዓዲ ምምሓው ሽጉርቲ፣ ልክዕ ፍርቂ መዓልቲ፣ ኣቃብሩና ብሉ ስድራ መዋቲ። ምልከት ኩዕሶ መቸም ማንቸስተር ዩናይትድ እያ ኣብ ዓለም። ብጸወታ ኣብ ዓለም ዝተፈልጡ ኣርሰናል። ፊኒሽን ደየለ እሞ እንታይ ይዓብስ? ጽባቐ ጽሕፈትሲ እንታይ ዋጋ ኣለዎ? እታ ማንቸስተር ከመይ ድያ ነይራ? ዋ! ሞሪኖ ምስ ሰጎግናያ ከመይ ሓዊ ተቐየረትን ጋንታ? ሞያን ተውህቦኻን ከተለሊ ዝያዳ ብልሕን ኣተኩሮን ናይ ገዛእ ርእስኻ ዕዙዝ እዩ። ካብኡ ብዘይንእስ እውን ኣብ ንኡስ ዕድሜኻ ደገፍ ወለዲ፣ ኣዕሩኽ፣ መሓዙት፣ ብሓፈሻ ኣብ ከባቢኻ ዘለዉ ኣካላት ሓጋዚ እዩ። ክእለትን ሞያን ዳዊት ዝተዓዘቡ ዝያዳ ተውህቦ ናይ ምውሳእ ከም ዘለዎ ስለ ዘስተብሃሉ፣ ክዋሳእ ከም ዘለዎን ኣብ ስነጥበብ ከድህብን ዝያዳ ድርኺት ፈጢሮምሉ። ኣብ 1998 ድማ ኣብ ጉጅለ ባህሊ ናጽነት ከም ኣላዪ መድረኽ ኮይኑ ኣብ ንእስነቱ ዝነበሮ ፍቕሪ ስእሊ ገዲፉ ናይ ድራማ ህይወቱ ኣሃዱ ኢሉ ፈሊምዎ። ኣብታ ጉጅለ ባህሊ ዝፈሪ ዝነበረ ድራማታት ድማ ዝያዳ ከም ስነጥበባዊ ምስ ነብሱን ሞያኡን ክላለ ዕድል ፈጢሩሉ። ሕራይ እስከ ዳዊት፣ እቲ ኮሜዲ ዓለም ብኸመይን መዓስን ኢኻ ትጅምሮ? እወ፣ ኣነ እኳ ክጅምር ከለኹ ንእሽትለይ እንድየ ነይረ። ሕጂ ከምዚ ኣለኒ ሞያ ስነ ጥበብ፣ ከምዚ ነቲ ተዋስኦ ይፈትዎ እየ፣ የፍቅሮ ገለ ኣይኮነን። ኣኽበረት ሰይቲ መለስ ንጉሰ ዘላ ገጣማይ ማለት እዩ። ኣዝያ ንፍዕቲ ደራፊት ነይራ። ጓል ገዛውቲ እያ። ሕጂ ኣብቲ ከባቢ ከዓ ከምዚ ውዕይ ዝበልና ሰባት ገለ ስለ ዝነበርና ኣብቲ ጥቓኣ ማለት እዩ። ሕጂ ኣብ ጉጅለ ባህሊ ናጽነት ከዓ ንሳ ትሰርሕ ነይራ፣ ከም ደራፊት፣ ከም ተዋሳኢት ከዓ ትዓዪ ነይራ ማለት እዩ። ሕጂ ምሳይ ዘይትኸይድ ናብ ጉጅለ ባህሊ ናጽነት ገለ ትብለኒ። ሕራይ እንታይ ክገብር ገለ ከምዚ ተዋስኦ ገለ መለ ትብለኒ። ዋእ፣ ሕራይ ክኸይድ ገለ ከምዚ ክርኢ ማለት ክርኢ እዩ ገለ። ሕራይ ገለ ኢለያ ተታሒዝና ኢና። ሽዕኡ ኣብዚ ሚኒስትሪ ዜና ዝሰርሕ እዩ ዘሎ ከማን ደራሲ ኣሎ። ናቱ ድርሰት ስንክልካል ፍቕሪ ትብል ድራማ ክትንበብ ጸኒሓትኒ። ንጽባሒቱ ነኽበረት ገዲፈያ ኣብቲ ናይ ትሬን ቦታ ቀዲመያ ጸኒሓ። ንዕናይ ከይበልኳ ማለት እዩ። ካብ ሳዕሳዕካ ዝተቋጻጸ ይብል ምስላ ኣበዋት። ብምውሳእ ዝጀመረ ዳዊት ደሓርሲ ኣብ ውሽጢ ጥበብ ንዘለዉ ስራሓት ሓደ ብሓደ ክፈታትን ግዜ ኣይወሰደን። ከም ዳይሬክተር ኣብ ዝተፈላለየ ቪድዮ ክሊፓት ተሳቲፉ፣ ብርክት ዝበለ ድርሰታት ሰሪሑ። ጸኒሑ እውን ናብ ኮሜዲ ዓለም ተጸንቢሩ። ነዚ ቆልዓ ስራሕ ድለ በልዮ። ኣየለን ንኽልቴኹም ክሰጎኩም እዩ። እዋ፣ ኣነ ደኣ እንታይ ገይረ? ኣቲ ደይ ንስኽስ 50 ዓመት ስራሕ ደይብልኪ እየ ሓቒፈኪ ደለኹ። እዋ፣ እዚ ስራሕ ገዛ ዝሰርሖ ስራሕ ኣይኮነን? ቴናይ ስራሕ ኮይኑ እዩ ዝምሕጻብ፣ ገዛ ምውልዋል ስራሕ ተባሂሉለይ ድዩ እዚ? እሞ ምሳኹም ሹቕ ወሪደ ዶ ዓረብያ ደይደፋእኹ? ኣቲ ምህረ፣ ኣቲ ምህረ፣ ንሱ ደኣ ኣበይ ክትክእልዮ እሞ? እስኹም ከ ለዊስኩም ሰንኪትኩም ኣቑሑት ሓጺብኩም ኣብዛ ገዛ ዶ ትጸንሑ ንኾንኩም? ኣነ ክለውሰልኪ? ኣነ ከ ደኣ ዓረብያ ክደፍኣልኩም? በሊ ክትፈልጢ፣ ክትፈልጢ፣ ኣብቲ መለውሲ እየ ክለውሰኪ እየ። እሳስ ትኽእልዋ ኢኹም። ሞያ ስነ ጥበብ ኣብ ርእሲ እቲ ዝፍጠረካ ተውህቦን ክእለትን ብትምህርቲ ወይ ብዝተፈላለየ ስልጠናታት ምስ እተሰንዮ ዝያዳ ሓያል ጎኒ ይህልዎ። ኮሜድያን ዳዊት እውን ብሃማማተኤ ተወዲቡ ኣብ ልምዓታዊ ድራማ ዘተኮረ 4 ኣዋርሕ ዝወሰደ ኬንያውያን ስነ ጥበበኛታት ዝመርሕዎ መደብ ተሳቲፉ ነይሩ። ዝያዳ ክረብሕ ግዲ ኢልዎ ድማ ክእለቱን ብቕዓቱን ዝተዓዘበ ጄሪ ዝተባህለ ውሩይ ኬንያዊ ኮሜድያን ንዳዊት ናይ ምስልጣን ሓላፍነት ወሲዱ። በዚ ድማ ኮሜድያን ዳዊት ተመክሮ ክቐስም ክኢሉ። ኣብ ኮሜዲ ህይወቱ ድማ ሓጋዚ ምኽርን ኣስተምህሮን ደሊቡ። ሕራይ እስከ ስራሕ ኮሜዲ እንታይ ማለት እዩ? ንኮሜዲ ብኸመይ ትገልጾ? ካብ ውሽጠይ ዝነቅል ሞያ፣ ዘፍቅሮ ሞያ እዩ። ኮሜድስ እንዳሰሓቅካ ስለ ትሰርሖ፣ እንዳተኸየፍካ ከዓ ስለ ትሰርሖስ፣ በቃ ህይወት ድህብ ስራሕ እዩ፣ ህይወት ድህብ ስራሕ እዩ። ነዛ ኣዴኻስ ቁሩብ ኣይትሓልየላ? ቁሩብ፣ ቁሩብ ሓልየላ በጃኻ፣ ቁሩብ። ኣደይ ደኣ እንታይ ኮይና? ዓይኒ ንስኻ ነቲ መርዓ ከይዳ ናይ ፍቕሩ ትልምን ትውዕል ዘላ። መን ክመርዓ? እንታ ንስኻ መርዓ እምበር መን ደኣ? ኣንታ ነደይ የእሚነያ እየ። ንስኻ ጥራይ ሱቕ በለለይ። ኣነ ነደይ የእሚነያ እብለካ ኣለኹ። ስራሕ ኮሜዲ ካብ ኣብ ከባቢኻ ዝፍጠሩ ፍጻሜታት ዝነቅል እዩ ይብሉ ሞያተኛታት። ንዝበለጸ ስራሕ ድማ ባህሊ፣ ኣነባብራ፣ ክብርታትን እንታይነትካን ምፍላጥ ኣገዳሲ እዩ። ፈጠራውነትን ክእለትን እናሓወስካ ድማ መልእኽትኻ ተመሓላልፍ። መሰጋገሪ ድንድል ኮንካ ድማ ገለ ኣጋንኖ ዝተሓወሶ፣ ገለ ተረካብ ዘረባታት እናሰንድኻ ንተዓዘብቲ እናዘናጋዕካ ትምህር። ሓደ ሰብ ኮሜድያን ክኸውን እንታይ የድልዮ? እስኪ ንኣብነት ኣነ ከም ሰብ ኮሜድያን ክኸውን ትኽእሎ ኣለኒ ዶ? ሕጂ ኮሜድያን ክትኮኒ ትኽእልን ኢኺ። እንድዒ ክንፍትነኪ ተደ ኮይንና እምበረይ፣ ኮሜድያን ምዃን ቀሊል ኣይኮነን። ዝኾነ ተዋሳኢ፣ ዝኾነ ኮሜድያን ክዋሳእ ይኽእል እዩ። ዝኾነ ተዋሳኢ ግን ኮሜድያን ክኾን ኣይክእልን። ብልብኻ ግዜ ክትህቦ ኣለካ። ኣብ ውሽጥኺ ከዓ ዝፍጠረኪ ናይ መስሓቅ ክህልወኪ ኣለዎ። ምጽእ ኢልካ ኮሜድያን ክትከውን ኣይትኽእልን ኢኻ። ግን ኣብ ውሽጥኻ ዘሎ ድሕሪ ፈቲሽካዮም ናይ ብሓቂ ኮሜድያን ክትከውን ትኽእል ኢኻ። ማለትሲ ተውህቦ ተለካ ማለት እዩ። ተክለ፣ እንታይ ኣሎ ሽግር? ኮፍ እሞ በል። ንዓኻ እዮም ደልዮም እዞም ኣጋይሽ። ሓሲብ። ሰላም ኣቦ፣ ኣቦ፣ እንታይ ክሰምዓኩም? ባባ። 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 እንታይ ባባ እታ? ባባ ክሓዝለካ? ኣነ ንዓኻ ክደሊ ዘሕለፍክዎ ቀሊል ግዜ ኣይኮነን። ሎሚ ረኺበካ። ርግበ፣ እንታይ እዮም ዝብሉኒ ዘለዉ? በርሀ፣ ንዓይ ግን ከም ዘይትወልድ ኢኻ ነጊርካ ነይርካ። ኮሜድያን መብዛሕትኡ እዋን ብዋዛን ሰሓቕን እዮም ዝፍለጡን ዝልለዩን። ብቐረባ ንባህሪኦም ዝፈልጥ ኣካል ስድርኦም እንተዘይኮይኑ፣ ኣብ መዓልታዊ ንጥፈታቶም ምስ ሰባት ኣብ ዝሕወስሉ፣ ብሓፈሻ ኣብ ማሕበራዊ ህይወቶም ዓቲቦም ከስምዑን ክዛረቡን ይሽገሩ ንሪኦም። መዓልታዊ ህይወት ናይ ኮሜድያን እንታይ ይመስል እስከ? ንኣብነት እስኻ ቁም ነገር ኣብ ትዛረበሉ ግዜ ምስ ሰባት ንኽትረዳዳእ ትሽገረሉ ግዜ ኣሎ ዶ? ዝኾነ ሰብ ገለ ብዙሕ ኣይኣምነካን እዩ። ከምዚ ናይ ብሓቂ ቁም ነገር እንዳተዛረብካ ከለኻ እስኻ ትላገጽ ዘለኻ እዩ ዝመስሎም። ከምዚ ናይ ብሓቂ እስኻ ወላ ሕርቃንካ ኣይርድኡልካን እዮም ገሊኦም። ዋ ክንድዚ ድዩ? ማስ ብዙሕ እዩ። ዋ ስምዕ እንዶ እንታይ እዚ የዕልለኒ ድዩ ባዕሉ እቲ ንብረት የዕልለኒ፣ ድሕር ገዚኤ የዕልለኒ፣ እንዳዕለለኒ ገዛ ይኸይድ ገለ። ሕጂ ኣነ ናይ ልበይ እየ ዝዛረብ ዘለኹ። ፐርከስ ዋግኡ ቁሩብ ከቢሩ ኣሎ ገለ። ሕጂ ናብ ዕዳጋ ሒዞምኒ ይከዱ ኣብቲ እንዳ ሚካኤል ምሽ ኣሎ ናይ ማይ ተመናይ ኣብኡ እዮም ዝገድፉኒ ኣብ ጽናሕ ኣብዚ ኮካ ክንገዝኣልካ ኢና ኣብዚ ኮፈል ፐርከ ኣብዚ ከድኳ ከግዝኦም ኣይክእልን እዩ። ኣይኣምንዎም እዮም። ኣታ ግደፈና እንዶ ገለ ጤሎም ሒዞም ይኸዱ ገለ ብዙሕ እዩ ዘጋጥመካ። ንፉዕ ኮሜድያን ክትከውን ሓደ ኩነት ኣእምሮኻ ወሳኒ እዩ። ካብ ሓሳባት ነጻ ኾንካ ኣብ መድረኽ ኣብ ትወጸሉ ድማ ምስቲ ዘሎ ሙድ ከምኡ እውን ግብረ መልሲ ናይ ተዓዘብቲ ኣስተውዒልካ ወላ እውን ኣብ ልምምድ ዘይተዳለኻሉ ዋሕዚ ናይ ቃላት እውን ክመጸልካ ይኽእል። ኣብ ዝቐጽል ዘረባታትካ ድማ ክትደግሞ ክትክእል ኣለካ። ሰብ ከተስሕቕ ኢልካ ዝሓሰብካዮ ብሰንኪ ኣቀራርባኻ ወይ ዘይተሓስቡ ጉዳያት ኣልዒልካ ከተጉሂ ወይ እውን ከተሕርቕ ተኽእሎታት እውን ኣሎ። ከም ኮሜድያን ኣብ ኤክስፕሬሽን ሓያል እዩ። ኣብ ገጹ ብፍላይ ብዙሕ መግለጺታት ኣለዎ። ዓይኑ ይዛረብ እዩ፣ ኣፉ መኻፍቲ ኣፉ ይዛረብ እዩ። ብፍላይ ኣብ ገጹስ ኣብ ብዙሕ ሰብ ዘይሪኦ ኮሜዲ ኣብ ዓድና መብዛሕትኡ ኣብ ዘረባ ኣብ ገለ እንድዩ ተሓይሉ፣ ኣብ ዳዊት ክዛረብ ተኾይነ ኣብ ኤክስፕሬሽን ኣብ ኣገላልጻ ብገጹስ ብዙሕ ነገር ክብል ይኽእል እዩ፣ ብዙሕ ነገር ከስሕቐካ ይኽእል እዩ። ዳዊት ኮም ኮሜድያን ስራሕ ናይ ዝተፈላለዩ ስነ ጥበበኛታት ከም በዓል ኬቪን ሃርት፣ ቻርሊ ቻፕሊን፣ ሓጎስ ወልደገብርኤል፣ ሱዙኒኖ፣ ቢቲ ቢቶ ይዕዘብን የድንቕን። ካብኡ ሓሊፉ እውን ካብቲ ንሳቶም ዝሰርሕዎ ዝመሃሮን ዝቐስሞ እውን ኣይስእንን። ንስኻ እሞ ንዓይ ኣይትጸርፈንን ኢኻ፣ ኣነ ዓንዳት እበሃል ዓንዳት። ስም ተጋግዮም ምስ ዓበኻ ስም ዝወጽእ ነይሩ ትኸውን፣ እስኻ ሎቶ ንጉስ ምተባሃልካ። ኣየ ተኽሌ፣ ድኽነትን ዘረባን ስንካን ምሳኻ እየን። ኣንታ ምስ መን ኢኻ? ዋ፣ ምስ መን ድየ ዝዛረብ ዘለኹ? ወለካ ዓንዳ። ዋይ፣ ኣንታ መሽተቕ? መን ድኻ? ኣነ ድኻ? እስኪ ንማዕተብካ፣ ነዛ ማዕተብካ እስኪ ተኽለ ሓወይ ተዛረብ። ካብ ክልቴናስ መን ደኪ? እዋይ፣ እዋይ፣ ዓንደ፣ ምስ ዓንደ ከይጋጨወካ እየ ንዓኻ። ንዕላል ክኾነናሲ፣ ኣንቶይ ኣብቲ ጎልጎል ረኺበልካ ንበራኻ ዓርከይስ፣ ኣንታ ሎምስ ሓሊፍለይ እዩ፣ እዛ ድኽነተይ መን ክርከበኒ ይኽእል እንተልኮስ፣ እታ ኣብ ልበይ ደላ። እሙን ሰብ ተኽለይ እሞ ንተኽለ ኣቦ ንሱ ብሓደራ ክሕዘልካ ይብለኒ። ሓደ ኣርቲስት ከም በዓል ሞያ ጥበብ ንስራሓቱ ይፈትዎ ደኣሉ እምበር፣ ዕግበትሲ ጠቕሊላ እያ ትሃድሞ ይብል ዳዊት። እቲ ምኽንያት ድማ፣ ሰሪሕካ ኣጻፊፍካ ናብ ተዓዘብቲ ዘብጻሕካያ ዕዮኻ ኣብ ወንበር ተዓዛቢ ኮይንካ ምስ ትዕዘባ ክውሰኽ ዝነበሮ፣ ክበሃል ዘይግብኦ እናበልካ ባዕልኻ ቁንቁኛ ተውጻሉ። ኣብ ቀጻሊ ስራሕ ድማ ዝበለጸን ዝጸፈፈን ስራሕ ተፍሪ። ስለዚ ኣርቲስት ተኾንካ ዕግበት ዝበሃል ከም ኣርእስቲ እውን ኣይዝከርን ይብሉ። ዳዊት ኣብ ባህርያቱ ለጋስን ሕዉስን እዩ። ዝያዳ ንዝተጸገመ ንኽሕግዝን ንኽረድእን ድማ ግዜ ኣየጥፍእን። ባህርያት ዳዊት ዝያዳ ምስኡ ዝቐርቡ መሳርሕቱ ክገልጽዎ እንከለዉ ከምዚ ይብሉ። ዝኾነ ትራኸብ ከለኻ ክትዕልል ከለኻ እንታይ ኣሎ ከመይ ኣሎ ደውሉ በታ ዓቕሙ ልዕሊ ሰቡ ኮይኑ ይኮነ ግን በታ ዓቕሙ ናይ ምድግጋፍ ባህሪ ዘለዎ ሰብ እዩ። ዝኾነ ይኹን ዓይነት ሞያ ሃልክን ድኻምን ኣለዎ። ዓስቢ ድኻምካን ጻዕርታትካን ድማ ኣምሳያኡ ዓወት ትጽበ። ዝያዳ ገስጋስን ዝበረኸ ደረጃ ንምብጻሕ ድማ ትትስፎ። ብኣንጻሩ እውን ሞራልካ ዝሰብር፣ ተስፋኻ ዘህምም ውጽኢት ትረኽበሉ እዋናት እውን ኣሎ። ኣብ ስነ ጥበብ ዓለም ስራሕካ ክዕወትን ክወድቕን ኣብ ብቕዓትካን ተውህቦኻን እኳ ዝምርኮስ ተኾነ፣ ተቐባልነት ናይ ተዓዘብቲ ንምርካብ፣ ሕልምኻ ንኸተተግብርን ዝሓለንካዮ ክትፍጽምን ግን ብዙሕ መስገደል ትሰግር። ሕራይ፣ ስራሕ ኮሜዲ ብሓፈሻ ኣብ ምስሓቕ ዘተኮረ እዩ። ሰብ ኢኻ ተስሕቕ። እንታይ ፍሉይ ይገብሮ ካብቲ ካልእ ድራማታት? እስከ እንታይ ከ ከቢድ ነገር ኣለዎ? ሰሓቕ ዕድመ ዝውስኽ ተኾይኑ፣ ንዑ ዘፍሪ ከኣ ኮሜድያን እንተኾይኑ፣ ክብደቱ ዕድመ ክውስኸልኪ ዝኽእል እንተኾይኑ፣ እቲ ኮሜድስ ካብቲ ካልእ ድራማ ኮሜዲ ዝያዳ ሓያል ይገብሮ። ማለትሲ ጥንቃቐ ዝሓትት፣ ኣስተውዒልካ ዝስራሕ ሞያ እዩ። በርከ ከተስሕቆ ዝሓሰብካያ ከተጉዮ ትኽእል ኢኻ። ስለዚ ምስቲ ክብደት ናቱ፣ ምስ ሰሓቕ ዝተኣሳሰር ስለ ዝኾነ ኣዝዩ ከቢድ እዩ ኮሜዲ። ካብቲ ካልእ ዝፍለስ መዓት ማእለያታት መፍለዪ ኣለዎ ንኮሜዲ። ሰላማት፣ ከመይ ትውዕሉ? ሰላማት፣ ሰላማት፣ እንታይ ክእዘዘካ? ጅንስ ተጽውዉ ድዩ? ወይለከ፣ ንሕና ደኣ እሞ፣ ኣነ ደኣ ይትረፍ ጅኑስ፣ ቆርበት ናይ ሰብ ዝገፍሖ ከማን ነጽብብ ኢና። ኣነ ድየ የጽብቦ ደለይ? ሳርተ ቃላት ክትለቕሙ ኢኹም ትውዕሉ። ኣይፋሉን። ፈትሊ ክንለቅም ኢና ንውዕል። ግን ቀልጢፍኩም ትውድለይ ተኾንኩም ጽቡቕ ነይሩ። እሞ ክርእዮ እባ፣ ቀልጢፍካ ጣዕጣዕ ድበሃል ድዩ፣ ግዜ ዝበልዕ ድዩ ክርእዮ ኣለኒ መጀመርታ። እሞ ክርእየኩም ዶ? የግዲ፣ ዋ ጠንቋላይ ድየ ደኣ ክግምት፣ ኣርእየኒ እምበር። ዋ። ዋ፣ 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 ኣታ፣ ኣታ፣ ዋ። ኣታ፣ ኣታ፣ ኣንታ እዚ ኩሉ እንታይ ክገብሮ እንታ? እንታይ ክገብሮ እንታ? ተጸውለይ። ስማዕ እንዶ። ገጅፍ ከለኻ ዝገዛእካዮ ድዩ እዚ? ናይ ዓበይቲ ኣሕዋተይን ናይ ኣቦይን ዝነበረ። ኣንታ ድራረይ፣ እሞ ማዕቐንካ ደኣ ይገዝኡልካን ድዮም ስድራኻ? ሰብ ስራሕ ኢና ዶ ንግበር? ኖ፣ ኖ፣ ንሕናስ እንዳተዋዘና ክንሰርሕ ኢለ እያ ንብል። እሞ ዘይትዋዘ ዘለኻ? እንታይ ደኣ? ትዋራዘ ኢኻ ዘለኻ። ኦ፣ ተረዲኤካ። ሕጂ ከጽብበልካ ድየ? እወ። ኣየን ኣየን ከጽብበልካ? እዚ ኩሉ፣ እዚ። ዋ፣ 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 ኣታ፣ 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 ኣንታ ኩስትሞ ከጽብበልካ ኢለ? ኩሉ ዶ ይጽብብ ኢልኩምኒ? ዋ፣ እሞ ኩስትሞ? እንታይ ኣለዎ? ኦ፣ እንካ ዝሓወይ፣ ኩስትሞ ኣነ የጽብብኒ፣ ናብ ካልእ ሳርቶ ወሲድካ ኣጽብቦ። ጸገም የለ። ዋ። ሓንቲ። ዋ፣ እዚ ብራት የለኸ? እዚ ኸ ክጸብብ ድዩ? ዋ። ዋ፣ ኣንታ እንታይ ትኸውን ኣለኻ? ጀሎቕሎቕ እንዳበለኒ። ኣንታ ከምዚኣ ነብሲ ሒዝካ ዳ ጀሎቕሎቕ ክብለካ እዩ እምበር፣ እንታይ ደሊኻ ዳ? እ? ስራሕ ጥበብ ክዓብን ክደምቕን ዝያዳ ዓቕሚ ይሓትት። ክብሪ ናይቲ ሞያ ተረዲኡ፣ ንምዕባዩ ዝብገስን ዝግስገስን ኣካል ድማ የድሊ። መወልቲ ወይ ኣፍረይቲ ኣብዚ መሪሕ ተራ ይህልዎም። ኣብ ገለ ገለ ኣጋጣሚታት ዝረአ ግን፣ ብፍላይ ድማ ንጀመርቲ ሰብ ሞያ፣ ምትእምማን ዘይምህላው፣ ዓቕሞምን ክእለቶምን ብዘይምፍታሽ ሸለል ምባል ወይ ምጉሳይ ይረአ እዩ። እዚ ንገለ ኣብ ፈለማ ስርሖም ዘለዉ ክዕንቅፍ ይኽእል ይኸውን። ገለ ድማ ዓቕሞምን ብቕዓቶምን ከመስክሩ፣ ከይተሓለሉ ንኸእምኑ ይጋደሉ። ብኡ መንጽር ድማ፣ በዚ መስርሕ ዝሓለፈት ናይ መጀመርያ ስራሕ ካብ ኣእምሮኦም ኣይትሃስስን። ከም ኣብነት ኮሜዲ ሎቶሪ ንኮሜድያን ዳዊት። ካብተን ስራሓትካ ኸ ዘድከመትካን ግን ከኣ ዝተሓጎስካላ ስራሕካ? ሎቶሪ እያ። ሎቶሪ ትብል እቲ ሓሳባ፣ እቲ ኣይዲያኣ ገለመለ ደስ ትብለኒ እያ። ካልኦት ብዙሓት ኣለዋ። ዓለም ገዛ ክራይ ይፈትዋ እየ። ብዙሓት ኣለዋ ዝፈትወን፣ ግን ንኹሉ ስራሓትካ ትፈትዎ ኢኻ፣ ብማዕረ ኢኻ ተፍቅሮ። ኣያ መዓለይ፣ ኣያ ሓላለይ። ሰልዲ ምስ ተወደአ ሓውላለይ ትብሉ። ሰልዲ ምስ ተወደአ ሓውላለይ ትብሉ። ብላዕ፣ ብላዕ፣ ድርባይ። ብላዕ፣ ብላዕ። ኣያ መዓለይ። ንሎም ክላባ ጥራይ ኣያ መዓለይ። ንሎም ክላባ። ኣያ መዓለይ። እዛ ክላባ ተዝኪርካኒ፣ ክልተ ብዕራይ፣ ጥምዲ ብዕራይ ገዚኤ፣ በታ ሓንታቲ፣ እዛ መሬት ቅድድ፣ ቅድድ፣ ቅድድ ኣቢለ፣ ብድሕሪኡ ኸ፣ ብድሕሪኡ ኸ? ምህርትኻ ምሕፋስ እምበር ኣያ መዓለይ። ብድሕሪኡ ኸ? ብድሕሪኡ ደኣ እግለይ ሸይጠ፣ ልክዕ ከምዛ ናትካ መኪና ምግዛእ እምበር ኣያ መዓለይ። ዋ፣ ብድሕሪኡ ኸ? ብድሕሪኡ? ብድሕሪኡ ደኣ ሓቢላ እንድየ ኣያ መዓለይ። ነዚ ኩሉስ ብሓንሳብ ኮይንና ክንሪኦ? ጽቡቕ፣ ኣብዚኣ ከለኻ እየ ዝኾልፈካ ኣነ። ከምታ መሬት ቅድድ፣ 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 ቅድድ ትብላ ዘለኻ ኣፍካ ክቐደካ እየ። ኣፍካ ንኸምዚ ክቐደካ እየ። ካብ ታሪኽ ከም ዝሰማዕናዮን ከም እንፈልጦን፣ ሕብረተሰብ ኤርትራ ኣብ ስነ-ጥበብ ዝነኣድ ኣረኣእያ ኣለዎ። ንዝፈርዩ ስርሓት ከከም ዓይነቶምን ትሕዝቶኦምን የስተማቕር። ንስነ-ጥበባውያን ድማ ክብሪ ይህብ፣ የተባብዕ፣ ርእይቶታት ይህብን ኣድናቖቱ የሕልፍን። ኮይኑ ግን፣ ሰኣን ኣፍልጦ ከምኡውን ዘይሓላፍነታዊ ካብ ምዃን ዘስዓቦ፣ ኣብ ሃገርና ዘለዉ ኮሜድያን ስነ-ጥበባውያን ድማ ብሓፈሻ፣ ስርሓቶም ኣብ ምዝርጋሕን መሰል ዋንነት ፍርያቶም ኣብ ምህላውን ገዚፍ ሽግራት የጋጥሞም እዩ። በቲ ኣታዊታት እዩ ሰብ ክሽገር ዝኽእል። እቲ ህዝቢ ብጥርሑ ስለ ዝሪኦ፣ ዳውንሎድ ገይሮም ባዕሎም ስለ ዝሸጥዎ እቶም ሰብ ትካላት፣ እቲ ህዝቢ ንዕኦም እዩ ዝኸፍሎም እምበር ነቲ ኣርቲስት ኣይኮነን ዝኸፍሎ። ከምዚ እንታይ ዝበሃል ኣሎ ምስላ፣ 50 ለሚን ንሓደ ሰብ ጽዕነቱ፣ ን50 ሰብ ግን ጨንኦም ገለ ዝበሃል ኣሎ። ነፍሲ ወከፍ ሰብ 50 ሳንቲም ነታ ዝሪኣ እንተኸፊሉ፣ ነቲ ኣርቲስት ተኣኪቡ ክመጽእ ከሎ ገለ ዓይነት ኣታዊ እዩ። ኣብኡ ኸኣ ዝያዳ ኮፍ ኢሉ ከም ዝሰርሕ ሓድሽ ነገር ናይ ምፍጣር ምመጸ ነይሩ። ማለትሲ ንሓንቲ ኮሜዲ 200 ናቕፋ እናተኸፈልና ኢና መጺና። ኣነ ይዝከረኒ ወይዘሮ በርሀ ትብል ዝሰራሕኳ 300 ናቕፋ ኢና ወሲድና። ኣብ ዝሃለዎ ይሃሉ፣ ሓቂ እቲ ዘረባ። ኣነን ተዋሳእተይን ፋታ በሊዕና ከድና። ብዙሕ ጻዕሪ ሓሊፍና ኢና። ብዙሕ፣ ብዙሕ፣ ብዙሕ ፊልም መዊለ ኣይተዓወትኩን። መዓት ክሳራ ናይ ገንዘብ ኣጋጢሙ። ኣብ ብዙሕ ነገር ፈቲነ። ብኮሜዲታትካ ኣቢልካ እንታይ ዓይነት መልእኽቲ ኢኻ ከተሕልፍ ትደሊ ናብ ሕብረተሰብ፣ ናብ ተዓዛቢኻ ብሓፈሻ? ዝኾነት ድራማ ኣምጺእኻሲ ካብቲ ሕብረተሰብ ወጻኢ ተኾይኑ፣ እቲ ሕብረተሰብ እውን ክርድኣልካ ኣይክእልን እዩ። ቋንጣ ኮይኑ ቋንቋ ገለ ድብል ኣሎ። እቲ ኣዘራርባና፣ እዚ ናይ ሕማመይ ገለ መለ ገለ ኣሎ፣ ምሽ ኣሎ። እቲ ቋንቋሲ ከምዚ ኢንግሊሽ፣ ዓረብ ገለ እንዳተዋሰቦ ነቲ ትግርኛ ይኸይድ ኣሎ። እንዳተሓንፈጸ ይኸይድ ኣሎ። ደሓር ምእላዩ ክጽገም እዩ እቲ ሰብ። እዚኦምሲ ምስ ዓበዩ እንታይ ይኸውን? እቲ ኣነ ከምኡ እየ ድዛረብ፣ ወላ ኣነ ብደገ ግን ኣነ ከምኡ ኢለ ተዝኸይድ ናብ ላዕሊ ተድኸይድሲ ምስ ዓበኹ ድሕሪ 50፣ 60 ዓመት እንታይ ይኸውን ኣነ? ገለ፣ ሕጂ ሕልምታት እዮም፣ ገሊኦም ሕልምታት እዮም፣ ገሊኦም ከኣ ኣብቲ ሕብረተሰብ ዘለዉ። ገለ ሓሳብ ክህልዎም ይደሊ፣ ማለትሲ ገለ መልእኽቲ ክህልዎም፣ ከሕልፍዎ ዝደልዩ መልእኽቲ ክህልዎም ይደሊ። ነቲ ሕብረተሰብ ንበሎ፣ ኣብ መነባብርኡ፣ ኣብቲ ልምድታት ናቱ፣ ካብቲ ህዝቢ ኢኻ ትወስዶ። እቲ እሱ ዘይረኣዮ ኣንግል ንስኻ ትርእዮ። ነቲ ንዑ ከስሕቆ ዘይከኣለስ፣ እዝስ መስሓቕ ምኾነ፣ ከምዚ ተኾይኑስ ከምዚ ምኾነ ኢልካ ኣብ ኣእምሮኻ ዝፍጠሩ ስእልታት፣ እቶም ካራክተራት ምስ መጹ፣ ንዕኦም ህይወት ለቢስካ፣ ሰሪሕኻ፣ ናብ ሓደ ቅርጺ ኣምጺኻ፣ ካብቲ ህዝቢ እናወሰድካ ነቲ ህዝቢ ትህቦ ማለት እዩ። ዳዊት ኣጸየፍቲ ዝብሎም፣ ካብ ባህልና ክጠፍኡ ኣለዎም ዝብሎም ግጉይ ባህርያት ሰባት ኣብ ስርሓቱ ከንጸባርቖ ይፍትን። ከም ኣብነት፣ ድሕሪ ዕብዳን እትብል ስርሑ፣ ምስ ዕድሚኡ ዘይሳነ ባህርያት ዘንጸባርቕ ሽማግለ ዘርእዮ ግጉይ ተግባራት ኣጉሊሓ ተርኢ። ክውገዱ ዘለዎም ባህርያትን ኣገባባትን ብኡ ኣቢሉ ክብጻሕ ዘለዎ ተስፋ፣ ክህሉ ዘለዎ ፍቕሪ ድማ ትምህር። ዓለም ገዛ ኸራይ ድማ፣ ሰባት ዘለና ፍልልያት ባህሪ፣ ኣብ ኣካራይን ተኻራይን ዝስዕብ ምግርጫው ትድህስስ። ጡብ ብዕራይ ዝሰመያ ስርሑ እውን፣ ኣብ ውዕላት ንዝፍጠር ዘይምርድዳእ፣ ውዕል ምፍራስ እተርኢ ስራሕ እያ። ናፊቐኪ እኮ በዛ ዓይነይ ክትወፂ ደልየ። ኣንቲ ፍቕሪ ከምኡ ድዩ ድገብር? ኣጸሊልክኒ እኮ ብናፍቖት። ብልቢ፣ ብልቢ እብለኪ ኣለኹ። እዛ ልበይ ንዓኺ ክትዝክር ትንፋሰይ መሊቐ ክገርመኪ። በጃኺ ኢለኪ ክንራኸብ ኣለና ግድን። እውይ፣ ሶሪ፣ ኣይትሓዙለይ። ኖ፣ ኣይትሓዘለይ ዝበሃል። ይቕሬታ፣ ኣይትሓዘለይ። 2020 ዓመተይ እያ ዝበለና ኮሜድያን ዳዊት፣ ኣብ መስርሕ ዘለዉ ብርክት ዝበሉ ኣዛነይትን መሃርትን ኮሜዲታት፣ ንፊቸር ፊልም ዝኾኑ ድርሰታትን ካልኦት ዕዮታትን ኣብ ቀረባ መጻኢ ሒዝዎም ዘሎ ካብቲ ብዙሕ ብውሕዱ ዘዕለለና መደባት እዩ። ሃገርና ኤርትራ ብስነጥበብ በሃር ዝተባህለ ስራሕ ሰሪሖም ዝሓለፉ ብዙሓት ሰብ ሞያ ተዓዚባ እያ። ስርሓቶም ዶባት ተሳጊሩ፣ ባህሊ ኤርትራ፣ መንነትን ክብርታትን ህዝቢ ኤርትራ ፈልፊሉ ዘረድእን ናብ ሓደ መኣዲ ዝጠምርን ስራሕ ተሰሪሑ እዩ። ኣብዚ ሕጂ እዋን እውን እንተኾነ፣ ነዚ ንምዕቃቡ ጻዕርታት ይካየድ ኣሎ። ነዚ ህያው ኣብነት ኣብዚ ቀረባ እዋን ብልጽቲ ፊልም ተባሂላ ሰለስተ ሽልማታት ዝዓተረት ዜና ዕረፍቲ እትብል ፊልም ክንዝክር ይከኣል። ብዙሕ ግዜ ከም ንሰምዖ ስነጥበባውያን ሃገርና ነቲ ስርሓቶም ኪኖ ባሕሪ ከነሳግሮ ኢና ዝብል ርእይቶ ወይ ዝብል ሓሳብ ንሰምዓሎም ኢና። እዚ እንታይ ርእይቶኻ ወይ ብኸመይ ክትግበር ይኽእል እስከ? ሓንቲ ኣላ ኣይትርድኣንን እያ ንዓይ ክትከውን ትኽእል ኣድማሳዊ ገለ። እወ፣ በላ ጽቡቕ እዩ፣ ኣድማሳዊ ክኸውን ጽቡቕ እዩ። ንሕና ግን ትግርኛ ኢና ንዛረብ። ትግርኛ ኢና ንዛረብ። ትግርኛ ድሰምዕ እዩ ድርእየና። እቲ ናህና ሕብረተሰብ እዩ ዝርእየና። እንድሕር ጽቡቕ ሰሪሕና ግን ባዕሉ ክኸይድ እዩ። ማለት በፍንጭኡ ክኸይድ እዩ። እንድሕር ጽቡቕ ሰሪሕካ ከይፈተወ ካልእ ህዝቢ እውን ክርእዮ እዩ። ክኸውን ኣለዎ። ትምህርቲ የድልየካ፣ ብዛዕባኡ ዓሚቕ መጽናዕቲ የድልየካ፣ መሳርሒ የድልየካ፣ ነቲ ስራሕ እውን ሰራሕቲ የድልይዎ እዩ። እዚ ኩሉ ነገር ክመጽእ ግን መጀመርታ ንሕና ኣብቲ ጀምቢል ስቕ ኢልና እንተንመልእ ጽቡቕ እዩ። በርከ ናይ ስነ ጥበብ ጀምቢል ኣሎ እንድዩ። ኣብኡ ዓቕሚ ኣነ የበርክት። ናይ ዳዊት እዮብ ዝደሊ ፍሒሩ ካብታ ጀምቢል ክረክብ እዩ። ኣነ ስራሐይ ነታ ጀምቢል ምምላእ እዩ። ካብታ ጀምቢል ሰብ ከልዕላን ደይከልዕላን ንዑ እዩ ዝምልከት። ሕጂ ኩላህና እንድሕር ደኣ ተሓባቢርና ብሓንሳብ ኮይንና ሓደ ዩኒት ገለ ሰሪሕና እንድሕር ደኣ መጺና ግን ነርእዮ ኢና። ኣብ ጎረባብትና ዓብለልቲ ክንከውን ንኽእል ኢና። ኣብ ዝተፈላለየ ኣጋጣሚ ዝፈርዩ ብሉጻት ስርሓትና ኣብ ሓደ ዘንቢል ናይ ጥበባትና ተኣኪቡ ምስ ዝጥርነፍ ዕዉት ውጽኢት ከምጽእ ይኽእል እዩ። እዚ ክውን ንክኸውን ግን ተራን ህላወን ፍልጠት ዝዓጠቑ፣ ትርጉም ስነ-ጥበብ ተረዲኦም ብዕምቆት ዝትንትኑ ሰብ ሞያ ብቐሊል ዝረአ ኣይኮነን። ሕብረት ናይዞም ሞያውያን ድማ ብሉጽ ስራሕ የፍሪ። ብትሕዝትኡ ዓብሊሉ ዝነበረ ጥበባት ዕዮታትና ድማ ናብ ቦትኡ ምምላስ ኣሸጋሪ ኣይከውንን። ብፍላይ ድማ ደገፍን ምትብባዕን ናይ ዝምልከቶ ኣካል ኣብዚ መሪሕ ግደ ኣለዎ። ስኔማ ናይ ዓድና ስፖርት እዩ እኮ ዝረኣዮ ዘሎ። ኩዕሶ እዩ ዝረኣዮ ዘሎ። ቸልሲ፣ ኣርሰናል ገለ እዩ ዝረኣዮ ዘሎ። ስኔማታትና ክምለስ ኣለዎ። መጀመርታ ስኔማታትና ክመጽእ ኣለዎ። ንቸልሲ ተባሂሉ ኣይኮነን ተሰሪሑ፣ ንፊልም ናይ ዓድና ተባሂሉ ተሰሪሑ ዘሎ። ሕጂ ናብኡ ስቴፕ ክንመጽእ ኣለና። እቶም መወልቲ እጃሞም ከበርክቱ ኣለዎም። ንረብሓ ዘይኮነስ ንትንሳኤ ስነ ጥበብ። ሊሲ ማስተር ናይ ዓይኒ ዕምበባ ላቭ ክንደይ ወድን ጓልን ኮይኑ እዩ እቲ ካራክተር ዝሰርሖ። ባዕልኻ ጓል እዩ፣ ባዕሉ ኸዓ ወዲ እዩ። ሊሲ ማስተር ናይ ዓይኒ ዕምበባ ላቭ ክንደይ ተረድእኒ እባ ዌር ኣር ዩ ጎይንግ ስጉምቲ ቀልጢፍኪ ጽንሕኒ ዝያር ኩሉ ከዕለኪ። እስከ ከልየኒ ኣንታ ወጃብ ሃቭ ዩ ሲንካ ዝብለካ ዓገብ ኢፍ ዩ ኣር ንዓይ ኣፍቂርካ ፍርስት ኦፍ ኦል ጉርሽ ጠልጊኻ ከምዚታት ይብል ማለት። ኣፍካ ዘየኽድኑ ዋዛታት ኮሜድያን ዳዊት ሰሚዕና ስሒቕና ገለ ዕድመ መቸም ተወሲኽና ኣሎ። ኣብ መወዳእታ ኣብ ስርሑ ንዝተሓባበርዎ ስድርኡ፣ ኣዕሩኽቱ፣ ኣብ ስነጥበብ ዘለዉ ኣካላት ብሓፈሻ ብምምስጋን እዩ ተፋኒና። ገረብ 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 ሓወይ ኣለኒ ስዑድ ዓረብ ፈጺሙ ዓረብ ዘይዛረብ። ገረብ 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 ሓወይ ኣለኒ ስዑድ ዓረብ ፈጺሙ ዓረብ ዘይዛረብ።